ሰላም ዩቱብ ገንዘብ ይኸፍል ድዩ? ብዛዕባ እዛ ርእስቲ እዚ ብዙሕ ሰብ እዩ ዝዛረብ። ብዛዕባ እዛ ርእስቲ እዚ ድማ ብዙሕ ሰብ ክፈልጥ ይደሊ እዩ። ምክንያቱ ክሰርሕ ዝደሊ ብዙሕ ሰብ ኣሎ። ሳኣን ኣፍልጦ ግን ዝሽገር ብዙሕ ሰብ ኣሎ። ብዙሓት ሰባት እዮም ዝሓቱኒ ንዓይ ዩቱብ ገንዘብ ይኸፍል ድዩ? ዩቱብ ረብሓ ኣለዎ ድዩ? ዩቱብ እንታይ ምስ ገበርካ እዩ ዝኸፍል? ብዙሕ ሰብ እዮም ዝዛረቡኒ። ብዛዕባ እዚ ድማ ሎመዓልቲ ክምልሰልኩም መፅአ ኣለኹ። ብፍላይ ኣብ ኣፍሪቃ ንነብር ሰባት ብዛዕባ እዚ ነገር እዚ ክንፈልጥ ግዴታና እዩ። ምክንያቱ ኣብ ኣፍሪቃ ዝቕመጥ ዘለና መብዛሕትኡ ሰባት ገንዘብ ተሓዊልና ወይ ከዓ ገንዘብ ተሰዲድና ኢና ንነብር ዘለና። ስለዚ ብዛዕባ እዚ ዩቱብ ምፍላጥ ኣድላይ እዩ። ብፍላይ ዋላ ኣብ ካልኦት ሃገራት ኣብ ካልኦት ክፍለ ዓለም ትቕመጡ እውን ነዚኣ ቪድዮ እንተረኣኻዮ ዘሸግር ነገር ኣይኮነን። ምክንያቱ ዩቱብ ንኩሉ ንሃብታም፣ ንድኻ፣ ንዝፈልጥ፣ ንዘይፈልጥ ንኩሉ ማዕረ እዩ። ኢንተርኔት ምጥቃምካ ዘይተርፍ ነቲ ኢንተርኔት እንተዳ ረቢሕካሉ እውን ኣድላይ እዩ። ብዘይ ገንዘብ ፍልጠት፣ ሞያ ብዙሕ ነገር ኢኻ ክትጥቀም ትኽእል ኣብ ዩቱብ ብምንጣፍካ። ስለዚ ናብቲ ኣርእስትና ክንከይድ። ዩቱብ ገንዘብ ይኸፍል ድዩ? ዩቱብ ገንዘብ ይኸፍል እዩ። ገንዘብ ምኽፋል ጥራይ ዘይኮነስ ብኣሽሓት ሂወትካ ክትልውጥ ትኽእል ኢኻ። መብዛሕትኦም ኣብ ዩቱብ ዝነጥፉ ሰባት እንተራእኻዮም ኣብቲ መጀመርታ ክጅምሩ ከለውን ኣብዚ ሕጂ ደረጃ በፂሖሞ ዘለውን ኣስተውዕልዎ። ኣነ ኢለኩም ጥራይ ኣይኮንኩን ረኣይዎም እቶም ሰባት ንምንታይ ንሕና ከምኡ ዘይንኸውን? ብፍላይ ኣብ ኣፍሪቃ ንቕመጥ ንምንታይ ካብ ኣሕዋትና ጥራይ ገንዘብ ክመፃና ንደሊ? ንምንታይ ዘይንሰርሕ ባዕልና? ብዙሓት ሰባት እኳ ንሰባት ክልውጡ ዝኽእሉን ንሰባት ክምህሩ ዝኽእሉን ንሰባት ከዘናግዑ ዝኽእሉን ቪድዮታት ክሰርሑ ዝኽእሉ ሰባት ኣለና፣ ኣይንሰርሕን ኢና። ስለዚ ዩቱብ ገንዘብ ይኸፍል። እንታይ ምስ ኣማልአ ድማ ዩቱብ ዝኸፍል? መጀመርታ እቲ ዩቱብካ ብኢሜል ናትካ ጌርካ እቲ ዩቱብ ኣካውንቲ ምስ ከፈትካ 1000 ሳብስክራይብ ኣብ ሓደ ዓመት ክህልወካ ክእል ኣሎ። 1000 ኖርማል እዩ። ኣብ 2 ቪድዮ 3 ቪድዮ ክትረኽቦ ትኽእል ኢኻ። 4000 ዎች ኣወርስ ክህልወካ ክእል ኣሎ። ካልኣይቲ 4000 ዎች ኣወርስ ክትብሎም ከለኻ ሰባት ይስንብዱ እዮም። 4000 ሰዓት 4000 ቪድዮ ይኮነን 4000 ሰዓት ጥራይ እዩ። ምናልባት ኣብ 5 6 ክሳብ 10 ክሳብ 20 ቪድዮ እውን ተዳፅዒንካ ክትበፅሖ ትኽእል ኢኻ። ኣብ ሓደ ዓመት እዩ ዝበሃል እቲ ሕጊ። ካብኡ ንንዮ እውን ክኸይድ ይኽእል እዩ። ግን ኣብ መንጎ ዓመት ግድን ኢኻ ትውድእ እኳ ይወስደልካን ይኹን ናተይ እውን ሂወተይ እውን ከተኣሳስረኩም ስለ ዝኾንኩ ስለዚ ኣነ ክሳብ 18 ቪድዮታት ናይ 5 ደቂቕ ናይ 7 ደቂቕ እናፀዓንኩ ክሳብ 1700 ሰዓታት መሊአ ነይረ። ኣብ መንጎ ሓንቲ ቪድዮ ወሪደ ክሳብ 30-40 ሽሕ ዝኾኑ ሰባት ሪኦም 3700 ሰዓት ድማ መሊኣትለ። ምስ ቀደም ዝነበረንስ 5000 ገለን ሰዓታት ኮይኑ መሊኣ። ብድሕሪኡ ዘውረድኮ ቪድዮ ኩሉ ገንዘብ ክሰርሕ ጀሚሩ ኣፕላይ ገይረ። ሳልሰይቲ ኮፕራይት ዩቱብ ብፍላይ ሙዚቃ እንተዳ ተውርድ ኮንካ ወይ ዘይ ናትካ ቪድዮ ይሕዘካ እዩ። ናትካ ቪድዮ ናትካ ባዕልኻ ዘፍረኻዮ ከምዚ ሕጂ ኣነ ዝዛረቦ ዘለኹ እንተዳ ትሰርሕ ሰብ ኮንካ ግን ብዙሕ ዘሸግር ነገር የብሉን። ሓንቲ ፀገም የምፃልካን ነዚኣ እንተዳ ኣማሊእካ ዩቱብ 4000 ሰብስክራይብን ድሕሪኡ ኣፕላይ ትገብር ዩቱብካ ድማ ምስ ጎገል ኣድሰንስ ተራኽቦ ድሕሪኡ ገንዘብ ትኽፈል። ኣብቲ ዩቱብ ብኸመይ ድማ እዩ ዝኸፍል? ኣከፋፍላ ናይ ዩቱብ ብገምጋም ካብ 1000 ቪውስ ካብ 2 ቅርሺ ክሳብ 5 ቅርሺ ክኸፍለካ ይኽእል። እዚ ሕጂ ገምጋም እቲ ንስኻ ትሰርሖ ስራሓት እውን ወይ ከዓ ፍርያት እውን ይፈላለዩ። ምናልባት ብዛዕባ ኩዕሶን ብዛዕባ ፋይናንስን ብዛዕባ ናይ ባንኪ ብዛዕባ ናይ ህንፃ
ከምዚታት ትዛረብ እንተዳ ኮይንካ ኣዝዩ ብዙሕ ገንዘብ ኢኻ ትኽፈል ፕራንክ መዘናግዒ ቪድዮታት ከምኡ እንተኮይኑ እውን ካብ 1,000 ክሳብ 2 ቅርሺ ክሳብ 3 4 5 ክሳብ 5 ቅርሺ ካብ 1,000 ቪውስ ክትክፈል ትኽእል ኢኻ ስለዚ ሓደ 5 ቪድዮ ዘውረድካዮ ተዋህሊሉ ክንደይ ክመፀካ እዩ ናይ 10 ደቂቕ ኣብ ሓደ ምዕልቲ ናይ 10 ደቂቕ እንተዳ ፅዒንካ ክንደይ ክትክፈል ኢኻ ኣብ ወርሒ ክንደይ ክፅዕን ኢኻ ክንደይ ክትክፈል ኢኻ ገመቶ ስለዚ ኣዝዩ ሲምፕል ቀሊል እዩ ኩሉ ሰብ ክሰርሖ ክእል እዩ ዩቱብ ሃብታም ኣይብል ድኻ ኣይብል ምሁር ኣይብል ስደተኛ ኣይብል ወዲ ዓዲ ይብል ንኩሉ ሰብ ተዋሂቦ ዘሎ እዩ ኣብ ገዛኻ ኮንካ በቲ ዘለካ ንብረት በቲ ዘለካ ትምህርቲ ፍልጠት ሞያን ንሰባት መሃር ትምህርቲ ቅርብ ወይ ከዓ ንሰባት ኣዘናግዕ ስለዚ ሰባት ነቲ ቪድዮካ ክሪእዎ ከለዉ ገንዘብ እዩ ስኻ እውን ካብ ሓዋላ ካብ ምፅባይ ጥራይ ትገላገል ኣለካ ብዓይኒ ገንዘብ ብዘይብኡ ክንደይ ፍልጠት ክትከስብ ኢኻ ኣነ ዩቱብ ምስ ጀመርኩ ብዛዕባ ናይ ዩቱብ ክፈልጥ ኢለ ብዙሕ ቪድዮታት ሪአ ከምቲ ብዙሕ ቪድዮታት ዝረኣኽቦ ብዙሕ ተማሂረ ሎሚ መዓልቲ ብዛዕባ ናይ ዩቱብ ሓደ ሰብ ተሸጊሩ ዘሎ ኣየሸግረኒ ንዓይ ስለዚ ኣነ ዝበፅሕክዎ ሓደ ዘይፈልጥ ሰብ ኣነ ዝበፅሕክዎ ንክበፅሖ ቀሊል ኣይኮነን ሕጂ ኣነ እውን ሲምፕል እንትበልኩም ቀሊል ነገር ኣይኮነን ብዙሕ ነገር ፃዓር ኣሎ ከይፀዓረካ ግን ዝኣቱ ነገር የለን እዚ ናይ ውልቂ ፃዕሪ እዩ እዚ ልክዕ ዓቕምኻ እዩ ንስኻ እቲ ውሽጣዊ ዓቕምኻ እዩ ዝገልፅ ምክንያቱ ኣነ በይነይ ዝሰርሖ ስራሕ እዩ ትሪእኑ ኣለኹም ኣነ ምሳኹም ካልእ ሰብ የለን ምሳይ ኣብዛ ገዛ ኣነ በይነይ እየ ዘለኹ ስለዚ ኣነ ምስ ገዛ ርእሰይ ዝዛረብ ምሳኹም ስለዚ ንገዛ ርእስኻ ዕቤት ኮንፊደንስ ምስ ብዙሕ ሰብ ንኽትዛረብ ብዙሕ ነገር ንኽትገብር ዘሸግረካ ነገር የለን በቲ ኣታዊ ኣለካ በቲ ሞያ ኣለካ በቲ ድማ ክትመሃር ኢኻ ዩቱብ ምስ ጀመርካ ብዙሕ ሰብ እዩ ዝቃወመካ ብዙሕ ሰብ እዩ ግደፎ ዝብለካ ካብ ስድራኻ ካብ ኣሕዋትካ ጀሚርካ ካብ መቕረብካ ካብቶም ዝፈልጡካ ይንዕቁኻ ኣብቲ ዝብፃሕ ምስ በፃሕካ ድማ ክደልዩኻ ይሓትኻ እንታይ ጌርካ ኣብ ዝበፅሕካ እንታይ ጌርካ ከመይ እዩ ገለ ስራሕ ብፍላይ ኣብ ኣፍሪቃ ኣለኻ ኣብ ባዕሊ ኤውሮጳ ካናዳ ኣሜሪካ ኣለኻ ግዜ ናፃ ኣለካ ስራሕ ኣዘናግዕ ወይ ከዓ ንሰባት መሃር ብዙሕ ሰብ ሞያ ዘለዎም ኣለዉ ካብ ኣሕዋቶም ገንዘብ ይፅበዩ ቋንቋ እንግሊሽ ዘይምህሩ ቋንቋ እንግሊሽ ክትምህር ትኽእል ተኾንካ ብዛዕባ ናይ ጥዕና ክትምህር ትኽእል ኢኻ ኣብዚ ዩቱብ ዝትነፅፉ ዘለዉ ርአዮም ብፍላይ ኤርትራውያን ውሑዳት እዮም ኣዝዮም ቁፅሪ ዘለዎም ትቆፅሮም ትኽእል ኢኻ እዚ ዩቱብ ግን ንኩሉ ሰብ እዩ ዘገልግል ስለዚ ዩቱበራት በዚሖም እዮም ዩቱብ ኣየድልን ዝብል ሰባት ክትርኢ ኢኻ ከምኡ ዝበሃል ነገር የለን ዩቱብ ንኩሉ ሰብ እዩ ተኸፊቱ ክትመሃረሉ ክትምህረሉ ክትልውዋጥ እንተዳደሊኻ ኣብ ዩቱብ ምንጣፍ ኣድላይ እዩ ዩቱብ ምስ ከፈትካ እቲ ቪድዮታትካ ንኣብነት ኣብ ቲክቶክ ብምዝርጋሕ ኣብ ፌስቡክን ብምዝርጋሕ ኢንስታግራም እውን ክትገብሮ ትኽእል ኢኻ ሰባት ክፈልጡኻ ምግባር ፅቡቅ እዩ ብፍላይ ኣብ ፌስቡክን ቲክቶክን ሎሚ ዝጎይ ዘሎ ንሲ ኣብኦም ትዝርግሑ እንተኾንካ ቪድዮታትካ እውን ብዙሕ ሰባት ክላለዩኻ እያ ከምቲ ሰባት ብዝሒ ዝተላለዩኻ ድማ ነስኻ እንታይ ቪድዮታትካ ላዕሊ ይኸይድ ኣሎ ቫይራል ክኸይድ እዩ በቲ ቫይራል ዝኸደሉ ድማ ብዙሕ ሰብስክራይብ ክህልወካ እዩ ተኸታተልቲ ክህልውካ ገንዘብ ድማ ክትረክብ ኢኻ ንውሓት ቪድዮ ወሳኒ እዩ ቪድዮታትኩም ልዕሊ 10 ደቂቕ እንተዳ ጌርኩሞም ዝበለፀ እዩ ብፍላይ ኣፕላይ ምስ ገበርኩም 1000 ሰብስክራይብን 4,000 ዎች ኣዋር ምስ ገበርኩም ኣድላይ ቪድዮታትኩም ክነውሕ ክኽእል ኣለዎ ምክንያቱ ሰብ እቲ ኣድቨርታይዝ ብብዝሒ ክትገብርዎ ኦቶማቲክ በቲ ናይ ዩቱብ ዝገበሮ እንተዳ ኮይኑ 2-3 ይገብረልኩም እቲ ኣታዊ ድማ ክውሕድ እዩ ባዕልኹም ኣብ ዩቱብ ስቱድዮ ኣቲኹም ተመዓራርዮ እቶም ሓድሽቲ ዝኾንኩም ነቲ ስቴባት ክትፈልጥዎ ኢኹም ብዛዕባ እዚ ሕቶታት ድማ ትደልዩ እንተለኹም መልሲ ኣብ ኮመንት ፃሕፉለይ ምትሕግጋዝ ምድግጋፍ ፅቡቅ እዩ እቲ ኣነ ዝፈልጦ ንዓኹም ተፍለጥኩም ፀገም ዝበሃል የብሉ ብዛዕባ ኣነ ገንዘብ ክኽፈል ጀሚረ ድየ ኣነ እውን ገንዘብ ክኽፈል ጀሚረ 5 ወርሒ እየ ገይረ ኣብዚ ዩቱብ 2 ወርሒ እየ ነጢፈሉ ተን 3 ወርሒ እኳ ብዙሕ ኣይነጠፍኩን ዝያዳ ኣብዚ ሕጂ ግዜ ዝነጥፎ ዘለኹ ገንዘብ ክኸፍለኒ ጀሚሩ 4,000 ሰዓታት ምስ መለአ
ሽሕ ሳብስክራይብ ምስ መላኹ ገንዘብ ክኸፍለኒ ጀሚሩ ምናልባት ብዙሕ ገንዘብ ክፅበዩ ትኽእሉን እዮም ምክንያቱ እንታይ መሰርሐ ብስሕ ሳብስክራይብ ክህልወኒ ኣለዎ ብስሕ ኣዝዩ ተኸታተልቲ ኣለኒ ንዓይ ብዙሕ ሰባት ይሪኡኒ እዮም ግን ሳብስክራይብ ኣይገብሩን እዮም ሓደ መዓልቲ ግን ክገብሩኒ እዮም 50,000 ዝተረኣየኒ ቪድዮ ኣሎ 50,000 ሰባት ሳብስክራይብ እንተዝገብሩ ነይሮም ሎም 50,000 ሳብስክራይብ ሃለወኒ ነይሩ ሳብስክራይብ ምግባር እውን ንልመዶ በልሓንቲ ይገብረና ሳብስክራይብ ንገብር ነቲ ሰብ የተባብዓና ሓደ መዓልቲ ድማ ንህይወትና ዝልውጥ መደብ ሒዝና ክመፅእ ይኽእል እዩ ስለዚ ኩልኹም ክጅምሩ ክትክእሉ ኣለኩም ብዝከኣለኩም መጠን ካሜራ ንፈርሕ ኢና ዝብሉ ሰባት ኣለዉ ካሜራ ሓንቲ ትገብረካ ካሜራ ኖርማል ኣብዚ ሕጂ ኣነ ገዛ በይነ እየ ዘሎ ከምዛ ማይክሮፎን ክትገዝኡ ትኽእሉ እዮም ኖርማል ሕስርቲ እያ በታ ዘላትኩም ቴሌፎን ብዛዕባ እንታይ እንታይ ክትጥቀሙ ትኽእሉ ድማ ንኤዲቲንግ ካልእ ድማ ኣብ ቀፃሊ ቪድዮ ክሰርሓልኩም እዩ ስለዚ ሃየ ኩልና ንዕበ ኩልና ንስራሕ ሓቢርና ድማ ንዕበ ዝኾነ ሕቶ ዘለዎ ኣብ ቦታ ኮመንቲ ግደፉለይ ኣነ ድማ ብተገዳስነት ክምልሰልኩም እየ ሓደሽቲ ዝኾንኩም ሕጂ እውን ሳብስክራይብ ግበሩ ክሳብ መወዳእታ እዛ ቪድዮ ተኸታተልኩምማ ድማ ኣዝየ የመስግነኩም ኣብ ቀፃሊ ዘዕብየና ቪድዮታት ሒዘ ድማ ክመፅእ እየ የቐኒየለይ